راديو إيرنا بقوقي منات نلعلي 3 عامات تحت قيد الصنع إيرتراو منسي مدهني تصفى مريم ناي عقبة مسلتو هايبو إيطاليان بريطانيان بقوقي منات كاب سودان بخبيد حلوانا بإيطاليان تين معكنات زين عالم علول السقاقاري دك سبحيزنا بمبال زتنيتالو مدهني بأماي زغط المرتعوتات كوان تغربة كنت ساقيت أنيحو انتقنا بيت فردي باليرمو بعسر تغلط حملة بزوعلو مقابايا مدهني تصفى مريم بقيقاز تتحزم مقانو بمأمان ناس أخوات يبينولو بونبو زدلي ورقاقة تحيزنا نابتيز تأسرو الوطا مسكنا كابيت أليان خطرز أب سيسيلي نابزركب كال مداقون معسكر كم سوسد نجيرو منا كبل طبقو نزا غارديان قليتو اتياب سرعة حقي إيطاليا كم زعبي زحفر فتسامي كوينو تمزقيبو زلو قداي مدهاني أخبار حقي كم نايولكو فشلت سلازرايو بمتهلاخ زقبوري كبليم حالو نتي قداي كتاتلو صنحو تتابقتي مسلاتن غازيت انياتاتن زقلتسوا مدهاني تصفى مريم ناي عقبة مسلو بسوابلو حقو سيك قلت ايكلني نوح جيزيز وسده زسنبد حلمي يتوديو كبل نزا غارديانا بزاوقال قليتسو ኤምባሲ ኤርትራ በደቡብ ሱዳን ኢሳያስ ንዝተባሃለ ሰራሕተኛው በኃይልታት ጸጥታ አሲሩ ናብ ኤርትራ ከም ዝመለሶ ዲፕሎማሲያውያን ምንጭታት አረጋጊጾም እቲ ኢሳያስ ዝተባሃለ ሰራሕተኛ ናይቲ ኤምባሲ ብትእዛዝ አምባሳደር ኤርትራ በደቡብ ሱዳን አቶ ዮሐንስ ተክለ ሚካኤል ተአሲሩ ናብ ኤርትራ ከም ዝተመልሰ እንተዘይኮይኑ ምክንያት መእሰሪኡ ዛጊት ዝተሓበረ የለን መንግስቲ ኤርትራ ንአምባሳደራቱን ሰራሕተኛታት ኤምባሲን ናብ ኤርትራ ብምጽዋዕ ከአስሮም እዚ ሓድሽ ተርእዮ ኣይኮነን أقدمون أمباسادر إيرترا بإسرائيل زنبرة أتو تصفى مريم تخص بزتوهابو تأزاز ناب إيرترا دحر مملاسو تأثيرو كم زلو يفلات أمباسادر إيرترا فرنسا هناس مونون أبزقنيات زي ناب إيرترا اختملس دحر زغربلات أوعيث ناب اسمرات مليساريا ويس ناب كالهاجر كوبليلا سرقاقت سنقر يلن 33 ተቃውምቲ ውድባት ኢትዮጵያ ንምርጫን ሕግታት ውድባትን ብዝምልከት ናብ ወከልቲ ባይቶ ዝቐረበ እማመ ከም ዝነፀጎ ማዕከናት ዜናት ሃገር ሓቢረን እተን 33 ተቃውምቲ ውድባት ብሓባር ብዕለት ሓደ ንሓሰብ ዝሃቦ ጋዜጣዊ መግለጺ እቲ ቀሪቡ ዘሎ እማመ ብውሕዱ 20 ክስረዝ ዘለዎ ዓንቀጻት ከምኡውን 13 ዓንቀጻት ምትዕራይ ክግበረሉ ብምጽዋዕን ነጺገኖ بمسارات مجلسيتن ودبات كوسخ اللويلن زغربو رئيتوتات أبتي إمامة كم زي توسخ دحر مجلس بورد مريجان نتي إمامة كتصحف زقومة كونسلن بنات النت كم زي سرحو زمل كتيغبلا مرر انجليتسان إذن أبايتو قريبو زرل إمامة تتصريغو أبزمت صحف الشاو مريجا من كم زعوات درو تفليت الله مالتي زبلاتن ودبات ناي مئكاب مودابن مريجان مسل زيغاتات زغهس لزخونة حدقين يعنفت زلو يكبلا اتن ودباتي قلصا أموداتها بايتو نزيك قريبو زرلو إمام مريجان أو ما حقزات تقاومتي ودواتن كنتسغو لبوا حليفان سعود عرب دك أنسيو بغزار إسان ناي منكسخاس مسل زهب حق صديقا سعوداويان دك أنسيو بزي فقاد بعال بيتن أبوان وي عبحوان أبزهال لوعد ميهالوا باسبورت خزاي فك أدلناي نبرن بزا حدش وطي زول حقي دك أنسيو بزي حلوا ود تبعتاي زدلي ناي بيتسب دوكومنتات كام منقص حتاون كفك أدلنيو نقصنة سعود عرب أو كل تشحن 10 شوعة درت سلطان هايمانوتاويان بوليس دحر مصبابو دك أنسيو تهاجر مكينة كمرحة فقيدو لنيو أب سعود عرب بسنك زلو تغطي قبل علم السل دك أنسيو حيالو سعوداويان نابقروا بالتهاجراتن هاجرات معرابن بمهدام عقباقة حتى تصنيحنين بزا حدش زوات حق مسارات سعوداويان دك أنسيو كاب زقونا ود توعتاي فقر كي حتتا باسبورت وطين كقعزاك خلاين سعود عرب بمرقاص مسل دك سب حنتي كابتن أبصليم مزقب سفرة حقراتيا مس راديو رناكم زلكم زخبركم سمعتنا ازي سومناوي فتصاميتاتيو ابناي سوني فتصاميتات ኣብ ናይ ገዛ ማሕዮር ንዝርከቡ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ቅዱስ አቡነ አንጦኒዮስ ዝድግፍ ሰልፊ ኣብ ከተማ ስቶክሆልም ተኻይዱ
እቲ ንሕና ምስ ኣቦና ብትሕቲ ዝብል ቴማ ብቐዳም 3 ነሓሴ ኣብ ማእከል ከተማ ስቶክሆልም ዝተኻየደ ሰልፊ ካህናት ናይ ኣብ ዝተፈላለያ ከተማታት ዝርከባ ሰበኻታት መራሕቲ ሃይማኖት ኣቦታት ከምኡውን ምእመናንን ኣመንቲ ካልኦት እምነታትን ተረኺቦም ኣብቲ መንፈሳዊ ዜማታት ዝተሰነየ ሰልፊ ታሪክ ህይወት ኣቡነ አንጦኒዮስ ብጋዜጠኛ ቀሺ ዮናስ ወልደርፋኤል ቀሪቡ ካብ ወደብቲ መደብ ዝኾነ ግርማይ ተስፋ ማርያም ብወገኑ እቲ ሰልፊ ብስም ኣቦና አንጦኒዮስ ደኣ ይካየድ እምበር ንኹሎምቶም ኣብ ኤርትራ ብእምነቶምን ካልእን ተኣሲሮም ዘለዉ ወገናትና ዝውክል እዩ ክብል ገሊጹ ካብ እምነት ምስልምና ዝኾኑ ወገናት እውን ኣብቲ ኣጋጣሚ ተረኺቦም ናይ ደገፍ ቃል ከም ዘስምዑ ወኪል ሬድዮ ኤረና ካብ ሽወደን ሓቢሩ ኣቡና ትግደፍ ብስም ሲኖዶስ ኣብ ዘውፅዎ መግለጺ ንፓትርያርክ ኣቡነ አንጦኒዮስ ከም ዝወገዙ ዝዝከር እዩ እንተኾነ እቲ ውግዘት ፖለቲካዊ ድፊት ዘለዎን ንሕግታት ቤተ ክርስቲያን ዘይኽብርን ተወሳኽን ታሪኻውን በደል ኣብ ልዕሊ ቤተ ክርስቲያንን ብፁዕ ወቅዱስ ኣቡነ አንጦኒዮስን ምዃኑ ኣብ ስደት እትርከብ ኣካል ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣህጉራዊ ስብከታት ሰሜን ኣሜሪካ ኤሮጳን ማእከላይ ምብራቕን ገሊጻ እያ ኣብ ሱዳን ስልጣን ናብ ሲቪላዊ ምምሕዳር ንምስጋሩ ዘኽእል ጊዜያዊ መንግስቲ ንምቋም ክካየድ ጸንሐ ዘተ ኣብ ናይ መወዳእታ ስምዕ ከም ዝተበጽሐ ተገሊጹ ድሕሪ ምእላይ አልበሽር ኣብ ወርሒ ሚያዝያ ስልጣን ብሒቱ ዝርከብ ወተሃደራዊ ጉጅለ ሱዳን ካብ ሲቪካውያን ማሕበራትን ፖለቲካውን ውድባትን ምስ ተዋጽአ ዴሞክራሲያዊ ምንቅስቓስ መሰጋገር መንግስቲ ንምቋም ክካየድ ጸንሐ ዘተ መሰናኽል ክገጥሞ ጸኒሑ እዩ ብፍላይ ድሕርቲ ዝሓለፈ ሰሙን ኣብ ዞባ ኮርዶፋን ኣብ ልዕሊ ተምሃሮ ዝተኻየደ መጥቃዕቲ እቲ ዝተጀመረ መስርሕ ዘተ ከይቋረጽ ተሰጊዩ ጸኒሑ እንተኾነ ክልቲኦም ወገናት ኣብ ሳልስቲ እዚ ኣብ ዝበጽሕዎ ስምምዕ ጊዜያዊ መሰጋገር መንግስቲ ንምስራት ዘኽእሎም ቅዋማዊ ኣዋጅ ኣብ 17 ነሓሴ ክኽትሙ እዮም ሕብረት ኣፍሪቃ እትስምዕ ኣብ መወዳእታ ምብጽሑ ሓጎሱ ክገልጽ እንከሎ ሕብራት ኢማራት ዝርከበን ሃገራት ዓረብ ድማ እቲ ናይ መሰጋገር መድረኽ ንቱርክን ቀጠርን ናብ ሱዳን ዝዕድም ከይከውን ስጋኣተን ይገልጻ ብመሰረት ተበጺሑ ዘሎ ስምምዕ ካብ ክልቲኦም ጉጅለታት ዝተዋጽኡ 10 ሰባትን ሓደ ዘይሻራዊ ዜጋን ዝሓቆፈ ጊዜያዊ መሰጋገር መንግስቲ ክህልዩ ሲቪላዊ መንግስቲ ንምቋም ኣብ 3 ዓመታት ሓፈሻዊ ምርጫ ክሳብ ዝካየድ ነቲ ናይ መሰጋገር መንግስቲ ወተሃደራዊ ጀነራል ን21 ኣዋርሕ ብኣቦ መንበርነት ክመርሑ እንከሎ ድሕሪኡ ዘሎ 11 ኣዋርሕ ድማ ካብ ሲቪላዊ ወገን ክርከቦ እዩ በምክትል ሚኒስተር ጉዳያት ወጻኢን ምትሕግጋዝን ኢጣልያ ኢማኑኤላ ዴልረን ሚኒስተር ምክልኻል ኤሊዛቤታ ትሬንታን ዝምራሕ ላዕለዋይ ልኡኽ ኢጣልያ ናብ ጅቡቲ ምብጻሕ ፈጺሙ ላዕለዋይ ልኡኽ ኢጣልያ ብ30-31 ሓምለ ናብ ጅቡቲ ዘካየደ ዑደት ብዛዕባ እቲ ኢጣልያ ኣብ ቀይሕ ባሕሪ ተካይዶ ወተሃደራዊ ተልእኾታትን ምጅቡቲ ክህሉ ብዛዕባ ዝኽእል ምትሕግጋዝን ብዝምልከት ንምዝታዩ እቲ ልኡኽ ምስ ሚኒስተር ጉዳያት ወጻኢ ጅቡቲ መሐመድ ዓሊ የሱፍን ሚኒስተር ምክልኻል ሓሰን ዑመር መሐመድ ቡራንን ብምርኻብ ከም ዘተ ማዕከናት ዜና ኢጣልያ ሓቢረን ኢጣልያ ናብ ሃገራት ዞባ ቀርኒ ኣፍሪቃ ዝቐንዐ ኣብ ጸጥታን ምቁጽጻር ዘይሕጋዊ ስደትን ዘተኮረ ወተሃደራውን ሲቪላውን ስልጠናታት ዝወሃበሉ ማእከል ኣብ ጅቡቲ ከም ዝኸፈተት ዝፍለጥ እዩ ልኡኽ ኢጣልያ ኣብዚ ናይ ጅቡቲ ዕደቱ ነዚ ንጥፈታት እዚ ከም ዝተኸታተለ እውን ተገሊጹ እቲ ልኡኽ ኣብ መመረቕታ ናይቶም ብሓይሊ ባሕሪ ኢጣልያ ዝሰልጠኑ ኣባላት ሓለዋ ገማግም ባሕሪ ጅቡቲ ተሳቲፉ ኢጣልያ ምስ ኤርትራ ኢትዮጵያን ሱዳንን እውን ኣብ ምግታእ ዋሕዚ ስደተኛታት ዘተኮረ ተመሳሳሊ መደባት ከም ዘለዋ ትገልጽ ምስ ሬድዮ ኤረና ከም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ካብ ሊብያ ንዝብገሱ ስደተኛታት ኣብ ማእከላይ ባሕሪ ካብ ዘጋጠሞም ሓደጋታት ምጥሓል ኣብ መድሓን እትዋፈር መርከብ ብ4 ነሓሰ ካብ ወደባዊት ከተማ ማርሴይ ተበጊሳ እታ ብትካል ግብረሰናይ SOS ሜዲተራንያን ትውነን ኦሻን ቫይኪንግስ ተሰመየት መርከብ ነታ ካብ ዝሓለፈ ዓመታት ሒዛ ናብ ኢጣልያ ከይትጽጋዕ ተኣጊዳ ጽንሐት መርከብ ኣኳርያስ ብምትካ ኣብ ምድሓን ስደተኛታት ክትነጥፍያ መርከብ ኣኳርያስ ድሕሪቲ 360 ኤርትራውያን ዝህለቐ ሓደጋ ባሕሪ ላምፔዱሳ 2013 ተመሳሳሊ ፍጻሜ ከየጋጥም ህይወት ንምድሓን ናብ ማእከላይ ባሕሪ ዝተዋፈረት እያ እንተኾነ ምድሓን ስደተኛታት ኣብ ማእከላይ ባሕሪ ኣብ ኤውሮጳ ፖለቲካዊ ክትዓዝ ዘላዓል ጉዳይ ኮይኑ ብምጽንሑ ኣብ መወዳእታ 2018 ስራሕ ደው ኣቢላ ኣብ ዝሓለፈ ቅንያት መብዛሕትኦም ኤርትራውያን ዝርከብዎም 150 ስደተኛታት ኣብ ማእከላይ ባሕሪ ድሕሪ ምጥሓሎም እዚ ኣብ ፈረንሳ ዝመደበሩ ትካል ግብረሰናይ SOS በዛሓዳስ መርከብ ናይ ህይወት ኣድሕን ንጥፈታቱ ጀሚሩሎ ኣብ ሊብያ ብሕማቕ ኣተሓሕዝኡ ዝንቀፍ 3 መዳጎኒ ማዓስከራት ታጁራ ሚስራታን ኹምስን ክዕጾም ምዃኑ ኣብ ዝንገረሉ ዘሎ እዋን ዋሕዚ ስደተኛታት ብመንገዲ ማእከላይ ባሕሪ ብዝቐልጠፈ ናህሩ ክውስኽ ከም ዝኽእል ይግመት
ቻይና ንኢትዮጵያ 90,000 ኩንታል ናይ ሩዝን ስርናይን ረድኤት ከም ዝለገሰት መርበባት ሓበሬታ ቻይና ኣፍሊጠን። እቲ ሓገዝ ኢትዮጵያ ኣብ ዝጠለበቶ ህጹጽ ናይ ምግቢ ረድኤት ክውዕል እዩ። ኣምባሳደር ቻይና ኣብ ኢትዮጵያ ታንዥያን ዝሓለፈ ሰሙን ኣብ ዝተኻየደ ናይ ምርኻብ ስነ ስርዓት ኣብ ዘስምዖ ቃል እቲ ረድኤት ኣካል ናይቲ ቻይና ንኢትዮጵያ ኣብ ሰብኣዊ መድያት ንምሕጋዝ ዘለዋ ሰፊሕ መደብ ምዃኑ ኣስሚሩሉ። ቻይና ኣቐዲማ እውን ብመንገዲ ሕቡራት ሃገራት ልዕሊ $60 ሚልዮን ዝግመት ናይ ምግቢ ረድኤት ንኢትዮጵያ ከም ዝለገሰት እቲ ኣምባሳደር ጠቒሱ። ኮሚሽነር ሃገራዊ ምሕደራ ህጹጽ ሓደጋ ኢትዮጵያ ምትኩ ካሳ ብወገኑ ኣብ ዘስምዖ ቃል ረድኤት ቻይና ኣብ ግዜኡ ዝመጽእ ዘሎ ምዃኑ ብምጥቃስ ህጹጽ መግቢ ንዘድልዮም ኣሸሓት ኣብ እዋኑ ከም ዝባጻሕ ሓቢሩ። ኢትዮጵያ ብሰንኪ ናይ ብሄር ግጭታት ካብ መነባብሮኦም ዝተፈናቐሉ ሚልዮናት ዜጋታት ተሃገር ሓገዝ ክብርከተሎም ክትሓትት ጸኒሓ እያ። ኣብ ርእሲ እዚ እውን መንግስቲ ኢትዮጵያ ኣብ መጋቢት 2019 ኣብ ዝዘርግሖ መግለጺ ኣስታት 8.3 ሚልዮን ዜጋታቱ ህጹጽ ናይ መግቢ ረድኤት ከም ዘድልዮም ምምልካቱ ኣይርስዓን። ነዚ ንምምካት ድማ ኢትዮጵያ ናይ ልዕሊ $1.3 ቢልዮን ሓገዝ እያ ሓቲታ። መንግስቲ ሰሜን ኮርያ መራሕቲ ሃገር ኪም ጆን ኡን ምስ ፕሬዚደንት ኣሜሪካ ዶናልድ ትራምፕ እተራኸበሉ ዘርኢ ስእልታት ዘለዎ ቴምብር ከም ዝዘርግሐ ተሓቢሩ። እቲ ክልቲኦም መራሕቲ ተራኺቦም ናይ ኢድ ሰላምታ እናተለዋወጡን ካልአይቲ ድማ ክታሞም እናንበሩን ዘርኢ ስእልታት ዘለዎ ቴምብር ካብ 12 ሰነ ኣትሒዙ ኣብ መዓላ ይርከብ። ኣቐዲማ እውን ነቲ ካልኣይ ርክብ መራሕቲ ኣሜሪካን ሰሜን ኮርያን ዘእንገደት ቪየትናም ንዝኽሪ ትርክብ ዘንጸባርቕ ቴምብር ምዝርግሓ ይፍለጥ። ብኻልእ ወገን ሰሜን ኮርያ ብስግረዶብ ናብ ጎረቤት ሃገራት ክኣትዉ ዝተታሕዚዮም ንዝበለቶም ዜጋታታ ኣብ ቅድሚ ህዝቢ ትርሽን ከም ዘላ ሓድሽ ጸብጻብ ሕቡራት ሃገራት ኣቃሊዑ። እቲ ጸብጻብ ልዕሊ 300 ምስ ዝኾኑ ናብ ጎረቤት ሃገር ደቡብ ኮርያ ዝሰገሩ ዜጋታት ሰሜን ኮርያ ብምጥቃስ ኣብ ዘቕረቦ ጭብጥታት ሓያሎ ካብቶም በብእዋኑ ዝተታሕዙ ሰባት መምሃርን ካልኦት ክኾኑ ተባሂሉ ኣብ ቅድሚ ህዝቢ ከም ዝርሸኑ ኣመልኪቱ። ብዘይካዚ ኣብ ኣብያተ ማእሰርቲ ዝርከቡ ዜጋታት ተሃገር እውን ብጥሜትን መግረፍትን ኣብ ዘስካሕክሕ ኩነታት ከም ዝርከቡ እቲ ጸብጻብ ይጠቅስ። እቲ ሃገር ኣብ 1953 ኣብ ዘቆመትሉ ኣቦ ወድን ወድን 3 ኣባላት ሓንቲ ስድራ ጥራዮም ተበራርዮም መሪሖም። ኤርትራ ኣብ ልዕሊ እሱራት ብዘለዋ ኣተሓሕዛ ምርሻን ስግረዶብ ዝተታሕዙ ዜጋታትን ካልእ ምካስ ሰብኣዊ መሰላትን ከምኡውን ብዘለዋ ዞባውን ኣህጉራውን ተነጽሎ ናይ ኣፍሪቃ ሰሜን ኮርያ እናተባህለት እያ ትግለጽ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኣብ ካናዳ ዝርከቡ ኤርትራውያን ደለይቲ ፍትሒ ንምንቅስቓስ ይኣክል ብዝሓየለ መልክዑ ንምቕጻሉ ሓድሽ ውዳቤታት ኣካይዶም። እቶም ካብ 12 ከተማታት ዝተኣኻኸቡ ኤርትራውያን ብ3 ነሓሴ ኣብ ቶሮንቶ ብዘካየዱ ኣኼባ ነቲ ብውልቅን ብከተማታትን ጥራይ ተወዲቡ ክካየድ ጸንሐ ምንቅስቓስ ይኣክል ብደረጃ ሃገረ ካናዳ ዝጠርነፍ ዕማም ኣብ ምድላውን ምስኡ ዝተተሓሓዘ ኣርስታትን ዘትዮም። ኣብቲ ንሓርነት ባሕርነት ኣብ ትሕቲ ዝብል ቴማ ዝተኻየደ ኣኼባ ኤርትራውያን ህዝባዊ ምንቅስቓስ ይኣክል ብዓይነቱን ሰፊሕ ህዝባዊ ተቐባልነቱን ዝዓበየ ኣብያ ኣንጻር ስርዓት ኢሳያስ ብምዃኑ ጽላል ይኣክል ካናዳ ከምስርቱ ከም ዝወሰኑ ዝዘርግሕዎ መግለጺ የነጽር። ጽላል ይኣክል ካናዳ ወከልተን ዝመረጻ 12 ከተማታት ከም ዝሓቆፈ ብምንጻር ብፌስቲቫል ቶሮንቶ ዝፍለጥ ዝነበረ ምትእኻብ ኤርትራውያን ደለይቲ ፍትሒ ብፌስቲቫል ካናዳ ክዳለውን ወሲኑ። ነቲ ጽላል ብዘሐይል መልክዑ ድማ ቅርጻዊ ውዳቤታት ተጻፊፉ ብዓቕሚ ሰብን ባጀትን ክሳብ እትሕይል ብግዝያውነት ን4 ዋርሕ እተገልግል መሰጋገሪት ሓይሊ ዕማም ከም ዝቖመት መግለጺ ኣኼባ ኤርትራውያን ነበርቲ ካናዳ ኣፍሊጡ። መንግስቲ ቻይና 18 ሰሙያ ጥዕና ናብ ኤርትራ ክዋፈር ምዃኑ ኣገልግሎት ዜና ሃገር ሽንዋ ሓቢሩ። እቶም ማእከላይ ገምጋም 39 ዓመት ዕድመ ዘለዎም ቻይናውያን ሰሙያ ጥዕና ኣቐዲሙ ኣብ ኤርትራ ብቻይና ኣብ ተጀመረ ማእከላት ሕክምና እዮም ክዋፈሩ። ቻይና ኣብ ዞባ ሄናን ናይ ዝርከብ ማእከል ጥዕና ብተመሳሳሊ ዕላማ ሰብ ሞያ ናብ ዝተፈላለየ ሃገራት ክትልእኽ እዚ ንመበል 13 ግዜ ምዃኑ እቲ ጸብጻብ ይጠቅስ። መንግስቲ ቻይና ኣብ ኤርትራ ኣብ ኣስመራ ዝተደኮነ ኦሮታ መወከሲ ሆስፒታል ዝርከቦ ዝተፈላለየ ትካላት ጥዕና ብዘመናዊ መልክዕ ከም ዘስፍሐን ሓደስቲ ማእከላት ከም ዝሃነጸን ይፍለጥ። ናብ ኣስመራ ክትምለስ ብፕረዚደንት ኢሳያስ ድሕሪ ዝተዋባ ትእዛዝ ዳህያ ጠፊዩ ዝቐነየ ኣምባሳደር መንግስቲ ኤርትራ ፈረንሳ ሃና ስምዖን ጉዳያ ውሳኔ ክሳብ ዝወሃቦ ኣብ ኣስመራ ከም ዘላ ዲፕሎማስያውን ምንጭታት ኣረጋጊጾም።
እቲ ኣምባሳደር ናብ ዝነበረቶ ቦታ ክትምለስ ድያ ወይ ክድስክል ወይ ድማ ካልእ ጽፍሒ ክወሃባ ኣብ ኣስመራ ውሳኔ ፕረዚደንት እያ ትጽበ ዘላ ዝበሉቶም ምንጭታት ካብ ፓሪስ ድሕሪ ምፍናዋ ምስ ወዳ ኣብ ሃገራት ኤውሮጳ ከም ዝቐነየት ኣመልኪቶም። ኣብ ሱዳን ፕረዚደንት ነበር ዑመር ሓሰን አልበሽር ንምእላይ ይኹን ድሒሩ ኣንጻር ስልጣን ንዝባሓተ ወተሃደራዊ ጉጅለ ተቃውሞታት ኣብ ምስታፍ መሪሕ ተራ ዝነበረን ደቂ ኣንስትዮ ኣብዚ ናይ ለውጢ እዋን ይግለላ ምህላወን ዝተፈላለዩ ወገናት ሃገር ገሊጾም። ኣብቲ ዝካየድ ዝነበረ ሰልፍታት ካብ 60 ክሳብ 80 ሚእታዊት ብዝሒ ከም ዝነበረን ዝተገልጻ ደቂ ኣንስትዮ ሱዳን ኣብዚ መሰጋግሪ መንግስቲ ናይ መቋም መስርሕ ተጎስየን ምህላወን እውን እቶም ወገናት ኣረድዮም። ሱዳን ድሕሪ ምእዋጅ ሰሪዓ ኣብ ዘመነ ስርዓት በሽር መሰል ደቂ ኣንስትዮ ካብ ግዜ ናብ ግዜ ክጋስ ምጽንሑ ይፍለጥ። ብፍላይ መርዓ ትሕቲ ዕድመ መርዓ ብግዴታ ወይ ምዝራፍ ዝኣመሰሉ ምስ ከቢድ ምግሃስ መሰል ደቂ ኣንስትዮን ጾታዊ ዓመፅን ዝተሓሓዙ በደላት ብብዝሒ ክፍጸሙ ምጽንሖም ዝተፈላለዩ ጸብጻባት ሃገር የመልክቱ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሐሙስ ፍጻሜታት ኣብ የመን ዝካየድ ኩናት ዝመርሕ ዘሎን ኣዛዚ ሓይልታት ልፍንቲ ኣንጻር ግብረ ሽበራን ወራሲ ዓራት ሌተናል ጀነራል ፋሃድ ቢን ቱርኪ ቢን ዓብድልዓዚዝ ዝመርሖ ላዕለዋይ ወተሃደራዊ ልኡኽ ንግስነት ስዑድ ዓረብ ኣብ ኤርትራ ምብጻሕ ኣካይዱ። እቲ ልኡኽ ብ6 ነሓሰ ኣብ ኤርትራ ብዘካየዶ ምብጻሕ ምስ ፕረዚደንት ኢሳያስን ኣዘዝቲ ሓይሊ ባሕሪ ኤርትራን ከም ዝተዘራረበ ሳውዲ ጋዜጣ ጠቒሳ። ላዕለዋይ ወተሃደራዊ ልኡኽ ስዑድ ዓረብ ናብ ኤርትራ ምብጻሕ ዘካይድ ዘሎ ሕቡራት ኢማራት ዓረብ ኣብ ቀይሕ ባሕሪ ካብ ዝርከብ ገማግም ባሕሪ የመን ኣብ እትስሕበሉ ዘላ ኣጋጣሚ እዩ። ካብ ገማግም ባሕሪ ኤርትራ እናተበገሰት ኣብ ወደብ ሖዴይዳ ናይ የመን መጥቃዕትታት ከተካይድ ዝጸንሐት ሕቡራት ኢማራት እትሓድጎ ዘላ ከባቢታት ብሓይልታት ስዑድ ዓረብ ይትካእ ከም ዘሎ ኣቐዲሙ ክጥቀስ ጸኒሑ እዩ። ይኹን እምበር ኢማራት ዓረብ ካብቲ ኣብ ኤርትራ ዝጸንሐ ማዓስከር ክትስሕብ ምዃናን ዘይምዃናን ዝተፈልጠ ነገር የለን። ኣዛዚ ናይቲ ኣብ የመን ዝካየድ ዘሎ ኩናት ኣብ ኤርትራ ዘካየዶ ዝረርብ እውን ኣብዚ ጉዳይ ዘተኮረ ክኸውን ከም ዝኽእል ትንታነታት ይወሃቦ። ካብ የመን እትስሕብ ዘላ ሕቡራት ኢማራት ዓረብ ኣብ ኤርትራ ዝጸንሐ ማዓስከር እንተሓዲጋቶ ብስዑድ ዓረብ ክትካእ ምዃኑ ግምታት ኣሎ። ንግስነት ስዑድ ዓረብ ኣብ ካዝና ሃገራዊ ባንክ ሱዳን $250 ሚልዮን ከም ዘቐመጠ ሚኒስትሪ ፋይናንስ ንግስነት ብ7 ነሓሰብ ዘውፅኦ መግለፂ ፍሊጡ። እቲ ገንዘብ ብመልክዕ ልቓሕ ናብ ባንክ ሱዳን ከም ዝተቐመጠ እቲ መግለፂ ብተወሳኺ ነፂሩ። እዚ ኣብ ካዝና ሱዳን ተቐሚጡ ዘሎ ገንዘብ ኣካል ናይቲ ስዑድ ዓረብን ሕቡራት ኢማራትን ንቁጠባ ሱዳን ንምብርባር ዝኣተወ ናይ $3 ቢልዮን መብጻዕ እዩ። ናይ ወተሃደራዊ ጉጅለ ሱዳን ደገፈን ዘረጋገጻ ስዑድ ዓረብን ሕቡራት ኢማራትን ንሱዳን ብፋይናንሳዊ ሓገዝ ጅሆ ክሕዛኣ ይፍትና ከም ዘለዋ ሱዳናውያን ተንተንቲ ፖለቲካ ይረድኡ። እንተኾነ ኣብ ከቢድ ቁጠባዊ ቅልውላዊ ትርከብ ሱዳን ካብ ዘላቶ ኩነታት ንምግልጋል ፋይናንሳዊ ሓገዝ ከም ዘድልያ ይጥቀስ። ብስዑድ ዝምርሓ ሃገራት ዓረብ ወተሃደራዊ ጉጅለ ሱዳንን ዴሞክራሲያውያን ሓይልታትን ንዝኸተሞ ምምስራት መሰጋገር መንግስቲ ዘለወን ደገፍ እኳ እንተፍለጣ እታ ሃገር ናብ ደንበ ቀጠርን ቱርክን ከይትምለስ ሻቕሎት ከም ዘለወን ክግለጽ ጸኒሑ እዩ። ኣብ ኢትዮጵያ ክልል ኣምሓራ ዝሓለፈ ሰነ ዝተኻየደ ፈተነ ዕልዋ ምትእታው ናይ ግዳም ሓይልታት ከም ዝነበሮ ቀዳማይ ሚኒስትር ኣብዪ ኣሕመድ ኣብ መጀመርያ ዕለት ናይ ዝወርሒ እዚ ካብ ቤት ጽሕፈቱ ዘካየዶ ጋዜጣዊ ዋዕላ ገሊጹ። ኣብቲ ኣብ ባህር ዳር ዝተኻየደ ፈተነ ዕልዋን ቅትለት ኤታ ማጆር ኣብ ኣዲስ ኣበባን ብምስታፍ ዝተጠርጠሩ ሰባት ካብ ግዳም ብዝመፁ ሓይልታት ስልጠና ከም ዝወሰዱ ዘረጋግጽ ጭብጥታት ከም ዝተረኽበውን እቲ ቀዳማይ ሚኒስትር ጠቒሱ። እንተኾነ እቶም ናይ ግዳም ሓይልታት ዝተባሃሉ ብምስጢር ተታሒዙ ከም ዘሎ ካብ ምጥቃስ ሓሊፉ ዝርዝራዊ ሓበሬታ ይሃበሉን። እቲ ቀዳማይ ሚኒስትር መንግስቲ ዘተኣታተወ ለውጥታት ኣብ ፖለቲካ ሃገር ናጻ ተሳታፍነት ንምፍጣርን ሰላማዊ ምስጋር ስልጣን ንኽህሉ እንዳእምበር ሽበራ ንምትብባዕ ከም ዘይኮነ ኣብሪሁ። እቶም ዘይሕጋዊ መገዲ ስልጣን ክቆጻጸሩ ዝፈትኑ ወገናት ብገበን ተሓተቱ ምዃኖም እውን ኣጠንቂቑ። ኣብቲ ብዕለት 22 ሰነ ዝተኻየደ ፈተነ ዕልዋ ሃንደስን ተሓባበርትን ተባሂሎም ዝተጠርጠሩ ወተሃደራትን ሲቪልን ዝርከብዎም 350 ሰባት ተኣሲሮም እኳ እንተነበሩ 120 ካባቶም ናጻ ከም ዝተለቁ መግለጺ እቲ ቀዳማይ ሚኒስትር ኣነጺሩ።
ምምሕዳር ትራምፕ ካብ መጋቢት 2011 ናትሒዞም ናብ ሰሜን ኮርያ በፂሖም ዝመልሱ በጻሕቲ ሃገር ናብ ኣሜሪካ ብዘይ ቪዛ ከያቱ ዝኽልክል ሕጊ ጽዲቑ። ኣሜሪካ ንዜጋታት መብዛሕትእን ሃገራት ሰሜን ኤውሮጳ፣ ኮርያን ጃፓንን ብዘይ ቪዛ ከኣቱ ዝፈቅድ ሕጊ እኳ እንተለዋ ናብ ሰሜን ኮርያ ንዝበጽሑ ግና ናብ ኣሜሪካ ቅድመ ምብጋሶም ኣብ ኤምባሲታታ ቪዛ ክሓትያ ትጠልብ። እታ ሃገር ቀዲማ እውን ናብ ሱዳን፣ ሶማል፣ የመን፣ ሊብያ፣ ሶርያን ኢራንን ንዝበጽሑ ዜጋታት ናይተን ቪዛ ዘድልየን ሃገራት ናብ ኣሜሪካ ቅድመ ምብጋሶም ቪዛ ክሓቱ ዘስገድድ ሕጊ ምውጻእ ይፍለጥ። ኣሜሪካ ምስ ሰሜን ኮርያ ብዝተፈላለየ ጉዳያት ኣብ ምስሓብ ከም እትርከብ ብተደጋጋሚ ክግለጽ ጸኒሑ እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ግጥማት ሴካፋ ትሕቲ 15 ዓመት ዝመጽእ ሰሙን ኣብ ኣስመራ ብወግዒ ክጅምር እዩ። ብመሰረቲ ካብ 16 ክሳብ 1 መስከረም ኣብ ዝሰላሰል ግጥማት ምብራቕን ማእከላይን ኣፍሪቃ ኣብ 3 ጉጅለታት ዝተኸፋፈላ ብትሕቲ 15 ዓመት ዝዕድሚኦም ተጻወቱ ዝቖማ 11 ሃገራውያን ጋንታታት ክሳተፋየን። ኣብ ጉጅለ 1 ኤርትራ፣ ኬንያ፣ ቡሩንድን ሶማልያን፣ ኣብ ጉጅለ 2 ኡጋንዳ፣ ሩዋንዳ፣ ኢትዮጵያን ደቡብ ሱዳንን፣ ኣብ ጉጅለ 3 ድማ ታንዛንያ፣ ሱዳንን ጅቡትን ተደላዲለን ኣለዋ። እቲ ግጥም ኩዕሶ እግሪ ዞባ ንምትብባዕ ብፊፋ ዝተሰርዐ ናይ መጀመርያ ተበግሶ ኣብ ኣፍሪቃ እዩ። ኤርትራ ኣብ 2010 ንግጥማት ሴካፋ ናይ ትሕቲ 20 ዓመት ኣንጊዳ መንባራ ይዝከር። ባንክ ልምዓት ኣፍሪቃ ኢትዮጵያን ጅቡትን ንዘራኽብ ጽርግያ $98 ሚልዮን ክምውል ምዃኑ ኣፍሊጡ። ኢትዮጵያ ናብቲ ምስ ጅቡቲ ዘራኽባ ዘመናዊ ጽርግያ ንምህናጽ $255 ሚልዮን ባጀት ክትውጥን ከላ ባንክ ልምዓት ኣፍሪቃ ነቲ ኣስታት $98 ሚልዮን ክምውል ምውሳኑ ብ6 ነሓሰ ኣብ ዘርግሖ መግለጺ ጠቒሱ። እቲ ባንክ ንጅቡቲ እውን ኣብ ተመሳሳሊ ዕላማ ዝውዕል ናይ $5.3 ሚልዮን ምወላ ገይሩሎ። ምህናጽ እቲ ጽርግያ ወጻኢታት መጓዓዝያ ብምቕናስ ኣብ ምስፋሕ ንግድን ምዕባይ ቁጠባን ዓቢ ኣበርክቶ ክህልዎ ምዃኑ ተገሊጹ። ኣዛዚ ሰራዊት ኣሜሪካ ኣብ ኣፍሪቃ ጀነራል ስቴፈን ታውንሰንድ ናብ ሶማል በፂሑ። እቲ ጀነራል ብረቡዕ 7 ነሓሰ ናብ ሞቃዲሾ ኣብ ዝበጽሓሉ ምስ ቀዳማይ ሚኒስተር ሶማል ዓሊ ኸይረን ካልኦት ወተሃደራውያን ሰበስልጣን ሶማልን ተራኺቡ። ኣብቲ ኣምባሳደር ኣሜሪካ ኣብ ሶማል ዶናልድ ያማማቶውን ዝተረኽበሉ ኣጋጣሚ ኣሜሪካ ኣብ ሶማል ተካይዶ ዘላ ምህዳን ሽበራውያን ጉጅለታት ክትቅጽሎ ምዃና እቲ ጀነራል ገሊጹ። ጀነራል ታውንሰንድ ኣብ 26 ሐምለዩ ኣዛዚ ሰራዊት ኣሜሪካ ኣብ ኣፍሪቃ ኮይኑ ተመዚዙ። ኣሜሪካ ኣብ ዘን ዝሓለፋ 7 ዓመታት ኣብ ሶማል ተካይዶ ዘላ ናይ ሰብ ኣልቦ ነፈርቲ ደብዳብ ብዝተዓጻጸፈ ብስሒ ኣዛይዳቶ ከም ዘላ ይፍለጥ። ብኻልእ ወገን ኣሜሪካ ሕቡራት ኢማራትን ግብፅን ኣብ ቀይሕ ባሕሪ ሓባራዊ ወተሃደራዊ ልምምድ ኣካይደን። ኣብቲ ኣብ ዝሓለፈ ሰሙን ዝተኻየደ ናይ 3 መዓልታት ሓባራዊ ልምምድ ሓይልታት ባሕርን ኣየርን ከምኡ ድማ ናይ ሚሳይላት ዘጠቓለለ እዩ። ዕላማ እቲ ሓባራዊ ወተሃደራዊ ልምምድ ውሕስነት ንግዳውያን መራኽብ ኣብ ምሕላውን ጸጥታ ባሕሪ ኣብ ምውሓስን ዝዓለመ እዩ። هذه إذاعة إرنا. هنا إذاعة إرنا الدولية.